ኣብ ኤድመንተን፣ ካልጋሪ፣ ቶሮንቶ ትቕመጡ ሰባት፣ እዛ መልእኽቲ እዚኣ ንዓኹም እያ። ብሓፈሻ ኣብ ካናዳ ዓበይቲ ከተማታት ትቕመጡ ሰባት፣ እዛ መልእኽቲ እዚኣ ንዓኹም እያ። ኣብዚ ከተማታት ዘለኹም ሰባት፣ ዝኾነ የዕራብ ሰባት ማለት እዩ መፂኦም፣ ብሓንቲ ዓባይ መኪና፣ ሓዳሽ መኪና፣ ኒሳን ምዃና በፂሕና ኣሎ። መፂኦም፣ ተሸጊረ ሓግዘኒ፣ ካብ ቶሮንቶ እየ መፅየ ወይ ድማ ኣብ ካልጋሪ ተለዎ ከዓ፣ ካብ ኤድመንተን እየ መፅየ ወይ ኣብ ኤድመንተን ኮይኖም ከዓ ካብ ካልጋሪ እየ መፅየ፣ ዓድታት ሽም እናቐየሩ ናይ ጋዝ ነዳዲ ስኢነ ሓግዘኒ፣ ተሸጊረ ይብሉኻ እሞ፣ ኣዕራብ ይዘራርብኦም፣ ሓቢቢ ገለ እንዳበሉ እዮም ዝዛረቡ። መብዛሕትኦም ታርጌትካ ንሕና ኤርትራውያን፣ ኢትዮጵያውያን ኣብ ሓበሻ ታርጌት ዝገበሩ እዮም እዞም ሰባት እዚኦም። ሓግዘና ይብሉኻ እሞ ንስኻ ከዓ ብገርኻ ክትዛረቦም ትፍትን እሞ ሽዑ፣ ክልተ ኣንስቲ ከዓ ምስኦም ኮፍ ዝብላ ኣለዋ ኣብ ድሕሪት ማለት እዩ። ክትሕግዞም ኢልካ ምስ መፅኻ ገለ ወርቂ፣ ኣብቲ ወርቂ ናቶም ገለ ስራይ ኣለዎም። እንታይ ምዃኑ ብልክዕ ኣይርድኣኒ እዩ። ግን ብዙሓት ኤርትራውያን ነዞም ሰባት እዚኦም ኣሚንኩም እንታይ ከም ኮንኩም ገለ ምስ በልኩሞ፣ ራእይዎ ዋላ እዚ ወርቂ፣ ራእይዎ ንብረተይ ተሸጊረ፣ ኣብታ ድሕሪ ደላ ከዓ ሰበይትን ቆልዓን ከዓ ክትርእዩ ኢኹም፣ ተሸጊረ ምስ በልኹም፣ ካብ ባንክ ኣካውንትኩም ንዑናይ ባንክ ኢሎም ዝተፈላለየ ገንዘብ ይሰርቁ ኣለዉ። ብኸመይን ኣበይን ዝብል፣ ሎም መዓልቲ፣ ሓደ ቀረባ ዓርከይ ከምኡ ስለ ዘጋጠሞ፣ ናብኡ ክሕልፎ እየ መታን ክትሰምዕዎ ንኽትጥንቀቑ ማለት እዩ። ብዙሓት ሰባት ትሸኽዑ ኣለኹም በዚ ናይዚኦም ስካም። ኣብዚ እዚ ዓርከይ ጥራይ ኣይኮነን ነጊርኒ፣ ብዙሓት ሰባት ተዛሪብኩም ነርኩም ኢኹም ብዛዕባ እዚ። እንተኾነ ኣብ ሜድያ ወፂኡ ተዛረበሉ ሰብ የለን። ግን እዚ የጋጥም ኣሎ፣ የታልሉ ብዙሓት ሰባት፣ ተሸጊርና ሓግዘና ይብሉኻ እሞ ክትሕግዞም፣ ክትዛረቦም ምጀመርካ ገለ መደንዘዚ ኣለዎም። I don't know እንታይ እዮም ዝጥቀሙ፣ ሓንቲ ይርድኣኒ እዩ ኣነ። ንዓይ ኣየጋጠመንን፣ ግን ብዙሓት የዕልሉኒ፣ በቃ ከምዚ ክትዛረቦም ከለኻስ ግርህ ኢልካ ትዛረቦም እሞ ተሸጊርና ምስ በሉኻ በቃ፣ በል፣ ድላዮም ገብሩኻ በቃ ክሰርቁኻ ደልዩ። ሕጂ ብዙሓት ተበልዑ ሓበሻ ኣለዉ። እዚ ከዓ ቀረባ ዓርከይ ኣብ ቴሌፎን ኣሎ ሕጂ፣ ክትሰምዕዎ ኢኹም እንታይ ኣጋጢምዎ፣ እንታይ ክንጥንቀቕ ኣለና ሓቢርና ንከታተል። ሓራይ፣ ኣስሜ ሓወይ፣ እቲ ንዓኻ ዘጋጠመካ፣ ወላ ሓንቲ ከይገደፍካ ከመይ ኢሎም እዮም ክሰርቁኻ ሓሲቦም፣ እንታይ ተዛሪቦምኻ፣ ብዛዕባኡ ኩሉ ክትነግረኒ ሓንቲ ከየትረፍካ። ኦኬ፣ ኣብዚ ናይ ምሸት እዩ ነይሩ። ኣብዚ ናይ 104 ዘሎ ኣብዚ ናይ ቲሞርተን፣ ኣነ ካብ ፓርኪንግ ወፅእ ነይረ፣ እሱ ንፓርኪንግ እዩ ዝኣቱ ነይሩ ተወዲ። ከምዚ ኒሳን ሮጀርስ ሒዙ ነይሩ መኪና ማለት እዩ፣ ከምዚ ናይ ፋሚሊ። ሓደ ወዲ ነይሩ ብቕድሚት ምስኡ፣ ክልተ ከዓ ብድሕሪት ነይረን ማለት እዩ። ክልተ እንታይ? ሒዘን ክልተ ደቂ ኣንስትዮ ከም ዝተሸፈና ማለት እዩ፣ ኖርማል። እወ፣ ቀጽል። ክልተ ቆልዑ ምስኦም ነይሮመን ማለት እዩ። እወ፣ እንታይ ይብለን ማለት እዩ? እወ። ሕጂ ኣነ ካብ ቶሮንቶ እየ መፅየ ገለ ኢሉኒ። ኦኬ፣ ሃራይ ገለ ኢልዮ። ሕጂ ጋዝ ከምዚ ወዲኣትንሲ ከምዚ ክትሕግዘኒ ኢሉ ሽዑ እዚ ናይ ኢዱ ኣውፂኡ ካቲም ናብ ኢደይ ይህበኒ ማለት እዩ። ኖ፣ ኖ፣ ኣይደልን እየ ገለ ኢልዮ። ሕጂ ናይ ጋዝ ገለ ክትመልኣልና ደሊና ገለ ብለኒ። ሃራይ ጋዝ ክመልኣልካ ክእል እየ፣ ፀገም የብሉን ገለ ኢልዮ። ዳሕራይ ሽዑ እንታይ ኢልኒ መሲልካ? 2000 ደሊና ነይርና ኢልኒ። ክትሕግዘና፣ ኣነ ከዓ ፅባሕ ንግሆ ትራንስፈር ገበልከ ካብ ቶሮንቶ ኢና፣ ንቶሮንቶ ክንከይድ ኢና ኢልኒ። ዋ፣ 2000 የብለይን ኢልዮ፣ ጋዝ ግና ክመልኣልካ ክእል እየ ኢልዮ። እወ እሞ ጠሚና ስለ ዘለናስ ክትሕግዘና ደሊና ነይርና ኢልኒ። ኖ፣ ኣነ የብለይን 2000 ኢልዮ። ንጋዝ ግና ክመልኣልካ ክእል እየ ገለ ኢልዮ። ዳሕራይ ሽዑ ጥውል ነታ ሰበይቱ ጠሚትዋ፣ ዳሕራይ ናባይ ግልፅ ኢሉ 200 እሞ ዘይትበና ገለ ኢሉ ተመሊሱ። ኖ፣ 200 የብለይን፣ ኣነ ሂበካኒ ተሓዘለይ ኢልዮ ማለት እዩ። ወይ ከዓ ካልእ ሰብ ከዓ ዝበካ ከዓ ክገብረልካ ወይ ከራኽበካ ገለ ምስ በልኮ፣ ኖ፣ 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 ናብ ካልእ ሰብ ከይትድውል። እዚ ናትና እንታይ ዝበሃል እዩ? ኣባይ ናባኽን ይትረፍ ጥራይ። ኖ፣ ኖ፣ ካልእ ሰብ ከይትድውል፣ በቃ ሕራይ ገለ ኢሉ ዳሕራይ ሽዑ ገዲፍኒ ከይዱ ማለት እዩ። እንታይ እዩ፣ ካብ ምንታይ ስታይ ትብል? ከምዚ ጻዕዳ ድዩ እንታይ እዮም? እቶም ሰባት ዓረብ እዮም። ኣብ ዱባይ እንታይ ዝበሃል ኣለና እዩ፣ ቢዝነስ ኣለና ኣብ ዱባይ። ከምዚ ኢና ነካይድ ገለ ኢሉ ዝኾነ ስእሊ ገለ ርኢ ናቱ ማለት እዩ። ከምዚ ኢና ንሰርሕ ገለ ኢሉኒ ኣይገበርኮን፣ ኣይኣመንኮን። ናይ ኢዱ ገለ ኩሉ ናይ ክሳዱ ዝነበረ ከዓ ሰዓት ገለ ከዓ ሂብኒ። ኖ፣ ኖ፣ እንካ እዚ ይደልኒ ኢለ ኣነ ከዓ መሊሰሉ ማለት እዩ። ንምንታይ እዩ እቲ ናይ ክሳዱ ዝነበረ፣ እቲ ወርቂ ምፂኡ እንታይ እዩ ማለት እዩ ሂብኒ ክትብል ከለካ? ንከምዚ እዚ ንመረጋገፂ ማለት ድዩ? ንገንዘብ ዋሕስ ክኾኖ ዝዓይነቱ ድዩ? ንምትላል ድዩ? ካብ ምንታይ ተበገሰ ትብል? ኣነ ከምዚ እንታይ ዝበሃል እዩ ምትላል እየ ዝሓስቦ። እምበር ከሲ እዚ ገንዘብ እዚስ ንዓኻ ማለት ወላ ሓንቲ ስኢነ ኣይኮንኩን ካባኻ ዝልምን ዘለኹ፣ ተጸጊመ ከም ዘለኹ መረጋገጺ ንዓይ፣ ከምዚ ንዓይ ክእምን ኢሉ ዝገብሮ ማለት እዩ። ከምቲ ሕጂ እዩ ሓሲብዎ። እወ። ከምቲ ሕጂ ኣምጀሎ፣ ኣነስ ወላ ሓንቲ ሃፍታም እየ፣ ወላ ሓንቲ ይስኣንኩን ኢሉ። ኣነ ቢልዮነር እየ ኢሉኒ። ቢልዮነር እየ፣ እዚ ንዓኻ ዝህበካ ዘለኹሲ ስለ ዝተጸገምኩ ገለ ክትሕግዘኒ ኢሉ ናይ ነዳዲ ኢሉኒ። ነዳዲ ከም ዝለኣኾ ኸኣ ዝጎደለ ኣይኮነን ነይሩ። ከምዚ ሙሉእ እዩ ነይሩ እቲ ነዳዲኦም። እወ። እቲ ነዳዲ ዝጎደለ ኣይኮን ነይሩ። እሱ ግና ከምዚ ምትላል እዩ ነይሩ። ብዙሓት ሰባት እውን ከምኡ ገብር እዩ። ኣብዚ ኤድመንተን ገለ የዕሩኽተይ ገለ ሓደ ነጊሩኒ ነይሩ። እወ። ኣብቲ ሞርታር ረኺብና ንዓና እውን ከምኡ ጌርና ነይሩ ኢሉኒ። ናብ ሓደ ሰብ መጺኡ ከምዚ ነቲ ሰጊረ ገለ ምስ በለኒ ኢልዎ። ነቲ ምስኡ ዝነበረ ሰብ ከምኡ ሰሎ፣ እቲ ዓርከይ እንታይ ኢልዎ? ኣነ ንዓኻ ፈልጠካ ኢሉ ንፖሊስ ክሕብር እየ፣ ታርጋ ክስእሎ ምስ በልክዎ፣ እንዳጉየ ከይዱ ኢሉኒ። ጻዕዳ ኢሉኒ። እቲ ሰብ ገለ ካተገለጽኩሉ ልክዕ እሱ ኮይኑ ጸኒሑ ማለት እዩ። እወ። ሕጂ እውን ከምዚ ዝገብር ኣሎ ገለ ኢልዮስ፣ እወ ተጠንቀቀሉ፣ ከምዚ ጀሚሮም ኣለዉ ኢሉኒ ማለት እዩ። ንዓይ ካብ ብርክት ካለ መዓልቲ ኣጋጢሙኒ ማለት እዩ። ሕጂ ኣብዚ ኤድመንተን እኮ ዘይተረኽበ ዳርጋስ የለን። ብዕላል ዕላልሲ ንዓይ እውን በጺሑኒ እዩ። ብዙሓት ሰባት ከምኡ ኢሎምኒ፣ የታልሉ ኣለዉ፣ ተጠንቀቑ። እንታይ ይብሉኻ? ኣነ ካብ ቶሮንቶ እየ መጽየ፣ ናይ ነዳዲ ጥራይ ጎዲልኒ ክምለስ ደልየ። ሽዑ ዝእመን ዘረባ እዮም ዝዛረቡ ኢሎምኒ። ሕጂ ዝተዛረቦም ሰብ ከኣ ንሶም ከምዚ የተኣምኑኻ እዮም። ኪዲ ተኾይኑ ባንክ ኣነ ጽባሕ ንግሆ ክገበልካ እየ፣ ናምበርካ ተሂብካ ንስለ ብጣዕሚ ጽቡቕ ነይሩ ገለ ኢሉኒ። ናምበረይ ኣነ ሂበካኒ ኢኻ ኢለዮ ማለት እዩ። እወ። ናምበርካ ምሃበኒ፣ ኣነ ጽባሕ ንግሆ ትራንስፈር ገብረልካ እየ ናብ ናትካ ኣካውንት ኢሉኒ። ኖ፣ ኣነ ሂበካኒ ኢለዮ ማለት እዩ። ወርቂ ናይቲ ገለ ኩሉ ዝነበር ሓንጂ ምንጪ ክሳድ ነበረ ሂብኒ። ኖ፣ ኣነ ይቅበለካኒ ኢለ ኩሉ መሊሰሉ ማለት እዩ። ብኢዱ ጽዋ እንታይ ኢለ ኣቢኒ ማለት እዩ። ኣቢኒ ሃበኒ። ኣብቲ ውሽጢ ናይ መኪና ዘሎ፣ ኣብቲ ናይ መዘወሪ ገለ ዘሎ ግና፣ ኣብ ጥዑይ ቦታ ግና እንታይ ኢለ ግና ኣበዮ ማለት እዩ። እንታይ ኢልካኒ? እስከ ድገመለይ። ኣብቲ ናይ እንታይ ዝበሃል ዘሎ? ኣብቲ ናይ ናይ ስቴርሶ? ገለ መሰልኮ ኣብቲ ናይ ስቴርሶ ዘሎ ዝኾነ ነገር መቐመጢ ዘለዎ። እወ። ኣብኡ ገይረሉ ማለት እዩ። እወ። ኣብኡ ገይረሉ ማለት እዩ። ካብኡ ሽዑ ተፈራዲና ማለት እዩ። ኣይበካን ኢልዮ። ብልክዕ፣ ብልክዕ። ሰብ ገለ ከዓ ክፈልጠሉ ኣይደልን ማለት እዩ። እወ፣ እዚ እኮ ገበን እዩ። እወ፣ ክድውል ገለ ምሰልኮ፣ ኖ፣ ኣይትደውል ገለ ኢልኒ፣ ሞባይልካ እውን ኣጥፋ ኢልኒ። ናይ ኦቨር እንድያ ሰራሕ ነይረ፣ ኦቨር ናይ መግቢ ሰራሕ ነይረ። እወ፣ እወ። ኦቨር ናይ ሰብ ስለ ሰራሕ ነበርኩ፣ ቲንክ ምሰለስ፣ ኖ፣ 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 ኣጥፋ ሞባይልካ እውን ኣይድልን ኢልኒ። እወ። ተርን ኦፍ ግበራ ሞባይልካ ኢልኒ። ኖ፣ ተርን ኦፍ ኣይግበራን ኢለ፣ ጃስት ናይ ኦቨር ጥራይ ኣኸለኹ ገይረ ማለት እዩ። ኣኸለኹ እታ ዝመፀት ቲንክ ዝበለት ኤክስ ገይረ፣ ገይረ ማለት እዩ። እምበር ሞባይለይ ኣይጥፋእኩዋን። ሕጂ እንታይ ድዩ? ኣነ ብዝሰማዕክዎ ኣብዛ ኪንግስወይ ከባቢ ኤድመንተን፣ ኣብዚ ዳውንታውን ከባቢ ኤድመንተን፣ ኣብ ካልጋሪ እውን ሰሚዐ ከምኡ ከም ዘጋጠመ፣ መፂኦም ተሸጊርና ብሉኻ። ሕጂ ብዙሕ ሰብ ስካም ክኸውን ኣሎ። ከምዚ ገለ ገለ ሰብ ስታይ ዝገበረ እዩ እምበር፣ ዝተበልዐ ሰብ እውን ኣሎ። የታልሉኻ። ዝተበልዐ ሰብ እውን ኣሎ። ከምኡታት እውን የጋጥሙ እዮም። ገንዘብ የብለይን እንተኢልካ ከዓ ነቲ ሒዞሞ ዘሎ ወርቂ ብኢዶም ንዑ ክሸጡልካ ይሓስቡ። ድእመን እዩ ከዓ ትዘራርብኦም። ከምዚ ዝሰምዖ ዘለኹ ኣነ ጠሚና ኣለና፣ ከምዚ ኣለና፣ ጠሚና ኮይንና ኢና፣ ከምዚ ንሕና ሃፍታማት ኢና፣ ቢልዮነር ኢና፣ ኣብ ክንደይ ኣብ ዱባይ ገለ እንዳ ወርቂ ኣለና፣ ንሕና ሃፍታማት ኢና እዮም ዝብሉኻ። ሕጂ እታ መኪና ከመይ ትመስል ኢልካያ? ቁሩብ ሓበሬታ ሃበና እሞ እቲ ሰብ፣ እቲ ህዝቢ ክጥንቀቕ መታን፣ ብፍላይ ተቐመጢ ኤድመንተን፣ ካልጋሪ። ሓሙሻዊት እያ። እወ። እታ መኪና ሓሙሻዊት እያ። ኒሳን ሮጀርስ ዝበሃላ እንጀሎ፣ እዛ ናይ ፋሚሊ ዕብይ ዝበላ መካይን። እወ። እታ መኪና ከባቢ ናይ 2020 ድያ ወር 21 እያ እታ መኪና። ብጣዕሚ ጽብቕቲ እያ እታ መኪና። ናይ 21 ወይ 22 እያ እታ መኪና። ሓዳሽ ማያ ትመስል ወይ ሎምን ዋላ ኣነ ከም ዝሰማዕክዎ ሓዳሽ ማይ ድመስላ መካይን። እታ መኪና። እወ። ሓሙሻዊት እታ መኪና፣ ተወዳኻ ቀይሕ እዩ፣ ጭሕሚ ኣለዎ፣ ደሓን ዝኾነ ጭሕሚ፣ ጨጉሩ ከዓ ጽቡቕ እዩ፣ ከምዚ ለጥ ዝበለ እዩ። እወ። ዓረብ መስል ኢልካዮ። ዓረብ እዩ ተወዲ፣ ብርግጽ ዓረብ እዩ። ዓረብ። እንታይ ዝበሃል የውፃለኝ እዩ፣ ከምዚ ማሻላ ሓቢቢ፣ ታንክ ዩ ሓቢቢ፣ ገለ ዝብል ዘሎ ከምዚ ናይ ዓረብ ዓረብ። እወ። ኣነ ሙስሊም እየ ኢልኒ፣ ኣስላማይ እዩ ተወዲ ብርግጽ፣ ኣነ እስላም እየ ኢልኒ። ኣነ እስላማይ እየ ገለ ኢልኒ፣ ኣብ ከምዚ ኣብ ገለ እታ ዓዲ ጠፊኣትኒ፣ እታ ናታ ዓዲ እምበር፣ ካብ በዓል ዱባይ እዩ ግና መፂኡ ተወዲ። ከምኡ እዩ ዝብል ማለት እዩ፣ በዓሉ ማለት እዩ። ኣብዚ ካናዳ ክንደይ ጌርካ ኢለዮ? ሓደሽ ኢና ኢልኒ። ክንደይ ጌርካ ኣብዚ ዓዲ ኢለዮ? ኖ፣ ሕጂ 48 ሰዓታት ጌርና ጥራይ ኣለና ኢሉ ኣትይዋ እታ ጉዳይ ማለት እዩ። እሺ፣ እሺ፣ ጽቡቕ። እንታይ ኣሎ ዝኾነ ክትብሎ ትደሊ ብፍላይ ነዚ ህዝቢ ኤድመንተን ኣብ ካናዳ ዘሎ? ምኽንያቱ ኣብ ኤድመንተን ይካየድ ተሎ ኣብ ካልእ ዓድታት እውን ይካየድ ኣሎ። ደይ እቲ ሓበሬታ ደይ ሓለፈ ኮይኑ እዩ እምበር፣ እቲ ህዝቢ መታን ክጥንቀቕ፣ ካብ ከምዚኦም ዓይነት ሰባት፣ ብፍላይ እቲ ኣብ ካርድኹም ከተውፅኦ ዝግባኣኩም ዊዝድሮዋል ሕጂ ሊሚት ግበርሉ ማለት 1000 ዶላር ተኮይኑ ገለ መደንዘዝ ኣሎ ኣነ ከም ዝሰማዕክዎ። ኣነ ሕጂ እንታይ ገይሮም ነይሮም መሲልካ፣ እዛ ናይ መደንዘዝ ዝበልካ እቲ ወርቂ ንዓኻ ይህቡኻ። ሓደ ሓውና እውን ከምኡ ገይሮም ኣፃዊቶሞ ነይረ። ብርግፅ እቲ ወዲ ኣይፈለጥክዎን ዘለኹ ሽሙ ገለ እምበር እንታይ ገይሮም መሲልካ፣ እቲ ወርቂ ምጀሎ እቲ ዝህቡኻ ንዓኻ መደንዘዝ ኣለዎ እሱ። ኣነ ኣምላኽ ኣውፂኒ እምበር ኣጋጣሚ የደንዝዙኻ እዮም። ሓደ ዓርከይ ከምኡ ሰልኮ እቲ እንታይ ደኣ ሒዝካ እቲ ወርቂ የደንዝዙኻ፣ ልክዕ ሽዑ እንታይ ከም ትገብር ስኻ ኣይትፈልጥን ኢኻ። ከምዚ ናይ ባዕሊ ኢትዮጵያ ምጀሎ። እዋ። ከም ናይ ባዕሊ ኢትዮጵያ ምጀሎ ትድንዝዝ፣ ድሓር ሽዑ እስኻ ኣብ ባንክ ከስሉ ብምሉእ ገንዘብካ ተውፅኦ። ናብቲ ባንክ ክትከይድ ከለኻ ጥዑይ ኮንካ ኢኻ ትኸይድ። እታ ገንዘብ ግና ልክዕ ንዖም ትቦም፣ ድሓር ሃለዋትካ ትፈልጥ። ኩሉ ገንዘብካ ምስ ሃብካዮም ገለ ድሕሪ 15 ደቂቃ፣ 10 ደቂቃ ሃለዋትካ ስኻ ትፈልጥ መን ምዃንካ ማለት እዩ። እዋ። ሕጂ ንሓደ ሓውና እውን ከምኡ ገይሮም እውን ገይሮም እዮም። ካብ ላይን ኦፍ ክሬዲት እዮም ዋላ ካብ ደቢት ገለ ብዙሕ ብዙሕ ገንዘብ ወሲዶምሉ። ብፍላይ ናይ ደቢት ቀጥታ መብዛሕትኡ ሰብ 1000 ክሳዕ ገለገለ ሰብ መብዛሕትኡ ሰብ 1000 እዩ ዝገብሮ ሊሚት። ገለገለኹም ግን ክሳብ ሓሙሽተ ገለ ዝገበርኩሞ ትህሉ ኢኹም ወይ ትፈልጡ። ሕጂ ብዝተኻእለካ ንመዓልቲ 1000 ተገበርካዮ ይሓይሽ። ንከምዚ ዓይነት ሓደጋ ብጣዕሚ እዮም ሰብ እዮም ዘፀልሙቱ ዘለዉ ብፍላይ ኣብ ኤድመንተን። ንስኻ እንታይ ይብል? ያ ሕጂ እንታይ ይብል ኣነ መሲልካ ይመፅኒ እንታይ ደሊኻ ኒካ ኣፈና ጥራይ ከተዘራርቦም ትኽእል። ኣነ ሕጂ ናብ መኪና ንዓ ምሰሉኒ እንታይ እዮም ዳዞም ሰባት ኮይኖም ኢለ ኣነ ናብ መኪና ብገራይ ከይደ ማለት እዩ። እዋ። ሕጂ ሰብ ናብ መኪናኦም ክኸዶም የብሎም። እቲ ንብረት ዝህብዎ ዝኾነ ወርቂ ይኹን እንታይ ዝበሃልካ ክሕዞ የብሉን ሰብ። እዋ። ብዝተኻእለ መጠን ክሕዞ የብሉን። ኣዋጣሪ ሕቶኻ ክሓቶም ኣለዎ። ፕሌት ናምበርካ ካብ ኩልኻ ክሕዝ ኣለዎ ይብል ኣነ ማለት እዩ። እወ ምክንያቱ ብብዝሒ እዮም ኣብዚ ከባቢና ዝዞሩ ዘለዉ። እወ ኣብዚ ፕሌት ናምበር ትሒዙ ናብ ፖሊስ ከይዱ ሪፖርት ትገብር። እወ። ብዕለት ክንዚ ከምዚ የጋጥም ኣሎ እሞ ኤድመንተን እዞም ሰባት እዚኦም ተኸታተልዎም እንተ ኢሎሞም ወላ ሓንቲ ክገብሩ ኣይክእሉን እዮም እየ ዝብል። ብጣዕሚ ፅቡቅ። እወ እዚ ስኻ እንታይ ኢልካኒ? መብዛሕትኡ ዘጋጥም ዘሎ ኣብዚ በዓል ዳውንታውን ዘሎ። እወ። ኣብዚ እንዳ ቲሞርቶን ኣብዚ መግብታት ገለ ዝግበረሉ ሰብ መብዛሕትኡ ዝእከበሉ። እወ። እንዳ ቲሞርቶን ዘሎ ኣብዚ ናይ በዓል ጃስፐር ኣቪኒ ዘሎ እንዳ ሻሂታት ኣብኡ እዩ ዘጋጥም ዘሎ መብዛሕትኡ። እወ። ገሊኦም ከዓ ንሓበሻ እዮም ከምኡ ዝገብሩ ዘለዉ ታርጌት። መብዛሕትኡስ ንሓበሻ እዮም ታርጌት ዝገብሩ ዘለዉ። ኣነ እውን እወ። ይነግሩኻን እዮም ሱቕ እዮም ዝብሉ። በዚ እዚ ጋጢሞም ከሎ ሱቕ ብልዎ እንታይ እሞ ከምዚ ዓቢ ነገር ኣይርእይዎን። እዎ ከም ዘሎ ኣጋጢሙ ኢሎም ሲ ሱቕ እዮም ዝብሉ። ኣነ እዚኣ ምስ ኣጋጠመት ንጋ ልክዕ ንዓኻ ዘኪረካ ማለት እዩ። ሚድያ ስለ ዘለካ ስኻ። እወ። ገለ ሕጂ ሚድያ ስለ ዘለዎ ባዕሉ ሱ ይጎዳ ኢለ ድሕሪ ሸቐልቲ ናባኻ ደዊለልካ ማለት እዩ። ድሕሪ ማለት ድሕሪ ፍርቂ ሰዓት ድሕሪ 35 ደቂቕ ናባኻ ደዊለ ስራሕ ስለ ዝነበርኩ ኣጋጣሚ ጠዓመኒ። እወ። እዚኣ ዴኖር ዘራ ፅቡቕ ነይሩ ኢለ ናባኻ ደዊለ ማለት እዩ። እቶም ካልእ ኣሕዋትና ከምኡ ከየጋጥሞም ማለት እዩ። ብጣዕሚ ፅቡቕ። እወ እዚ ብፍላይ ኣነ ሰሚዐ ኣለኹ እዛ ዕላል ግን እንታይ ኢለ ዋ ከምዚ ሓደ ክልተ ሕልፍ ሕልፍ ኢልካ መሲሉኒ ለከ ግን ተሓተትካስ ደይተረኽበ ጥራይ እዩ ተሪፉ እምበር ዳርጋ ኩሉ ሰብሲ በፂሑኒ ኣነ ዋላ ኣነ ዋላ ኣነ ዋ እንታይ ደኣ ትዛረቡሉ እንድዒ ዋ ኣብቲ ሜድያ ሲ ዋላ ኣብ ቲክቶክ ሲ ሓደ ሰብ ኣይተዛረበሉን። ከምዚ ንሰብ ገንዘብ ሓግዘና ይብልዎ እሞ የእሚኖም ክንደይ እኮ እዮም ተበሊዖም። ኣነ ዝፈልጦም ኣለዉ ተበሊዑ ግን ዝተበሉ ኣለዉ። እወ ግን ከምዚ ሓደ ክልተ መሲሉኒ ዋ ከምዚ ስእልካ ድሓር ብዕላል ዕላል ተሰማዕካስ ዋ እንታይ ደኣ እዩ ኩሉ ሰብሲ እታ መኪንኦም ማይ ትመስል ይብሉኻ ሓዳሽ። እወ ሓዳሽ መኪና። በቃ እቲ ሰብ ከዓ ኣብዛ ከባቢና እዮም ኣብዛ ከተማ ኤድመንተን ኣብዚ ኣብ ካልጋሪ እውን ሓደ ሰሚዐ ኣለኹ። እቲ ዳውንታውን እታ ከተማ እዮም ዝዞሩ ከምዚኣ። ሕጂ ፈልዮም እዮም ንሶም ዝገብሩ። ከምዚ ኤርትራዊ ብፍላይ እንተ ደኣ ኮንካ ኤርትራዊ እንተ ደኣ ኮንካ ወይ ካብ ብሓፈሻ ካብ ኤርትራ ገለ ምጀል ካብ በዓል ከምዚ ሕብርና ዳሕና ጸለምቲ ገለ ዝኾንና መብዛሕትኡ ንሰብ ከምኡ እዮም ዝገብሩ ዘለዉ። ወለከ እንዶ ኣነ ኩሎም ዝሰማዕኩም ሓበሻ እዮም። ካብ ሓበሻ እየ ሰሚዐ ኣነ። ኣበይ ኢኻ ገለ ኢሎም ምስ ኣበይ ዓዲ ኢሎም ምስ ኤርትራ ኢሎም ኤርትራ ተሓጒሶም ማለት እዩ። ኢደን ገለን ከይተረፈ ስዒሞም ንዋ እዞም ተዋዳእቲ እዮም ክኺኖም ገለ ኢላ ንዓ ሰንቢዳ። እዋ። ከምዚ እውን ኣጋጥማ ኣሎ ማለት እዩ። መብዛሕትኡ ኣብ ኤርትራዊ ዝግበር ዘሎ በርከ ኣበይ ዓዲ ኣምፅኡኒ ኤርትራ ምሰልኩም ዳርጋ ክነጥሩ እዮም ደልዮም ተሓጒሶም። እዋ። ሕጂ ከምዚ እዩ ዘጋጥም ዘሎ ማለት እዩ። ብጣዕሚ ብጣዕሚ ገዳሲ ሓበሬታ እዩ ኣስሜ ሓወይ። በቃ የቐንየልና። እዚ መልእኽቲ እዚ ናብ ህዝቢ ክሕልፎ እየ። ዝኾነ ሓድሽ ነገር ተሎ ንደዋወል። በቃ ዝዓርከይ ሰሰናዩ። እሺ ሓወይ፣ እሺ። ዝዓርከይ በቃ ቻው፣ ብሩኽ ለይቲ። ሕራይ ክቡራት ተኸታተልቲ፣ ከምዚ ዝሰማዕኩሞ ኣብ ኤድመንተን ካልጋሪ ዘለኹም ሰባት፣ እዞም ሰባት እዚኦም SUV መኪና ሒዞም መፂኦም ኣብ ከባቢ ዳውንታውን ገለ ከባቢ ማለት እዩ መፂኦም፣ እዚ እንዳ ሻሂ ቲም ሆርተናት፣ እዚ ስታርባክስ ኣብ ከባቢኦም ዝዞሩ መኪኖም ሒዞም ይዞሩ እሞ እዛ ፃዕዳ መኪና፣ እዛ ማይ ትመስል መኪና፣ ሓዳሽ መኪና እያ። ፊኒስትራ ክፍት ኣቢሎም ሄይ ንዓ ብሉኻ እሞ፣ ሕጂ መብዛሕትኡ ሰብ ዝግርሀር ኣሎ ከመይ እዩ ዳይሬክሽን ድሓቶም መስሎም። ዳይሬክሽን ኣብ ካናዳስ ትፈልጡ ኢኹም። ክኸይደ ናብዚ ቦታ እሞ ሓብርኒ ትብል ኢኻ። ኩላትና ከምኡ ኢልና ሓሊፍናዮ። እዚ ሰብ ብገርሁ ዳይሬክሽን ድሕተ ደሎ መሲልዎ እንታይ እዩ፣ እንታይ ዋት ምስ በሎም፣ ኣነ ካብ ቶሮንቶ እየ መፅአ፣ ንገሊኦም ቶሮንቶ ብልዎም ካብ ዝሰማዕኮ፣ ንገሊኦም ዱባይ ይብልዎም። ኣብ ዱባይ መፅአ 48 ኣወርስ ገይረ ቁር ተሸጊረ ናይ ጋዝ የደሊ፣ ናይ ጋዝ መእተዊ የደሊ፣ ግን ዋላ እዚ ክበካ ወርቀይ ዶ፣ እንካዚ ኢሎም፣ ከም ገለ ኢልካ ብጌጋ እቲ ናቶም ንብረት ተሒዝካዮ ወይ እቲ ካቲሞም ድዩ ትገለ ኣብ ድሕሪት ከዓ እታ ሰበይቲ ኣላ ምስ ወዳ ምስ ቆልዓ ማለት እዩ። ብጣዕሚ ሸይዲ ዝኾነ ስራሕ እዮም ዝሰርሑ ዘለዉ። እቲ ንብረት እንተ ደኣ ሒዝካዮ ኣሚንካዮም ብኡ ኢኻ ትድንዝዝ። ገለ ናይ ሰይጣናዊ ስራሕ ከም ዘለዎ እያ ንጥርጥር። ስለዚ ህዝቢ ኤድመንተን ህዝቢ ካናዳ ብሓፈሻ ኣበይ የጋጥሞ ኣሎ ብልክዕ፣ ኣብ ኤድመንተን ከም ዘጋጥመ ርግፀኛ እየ፣ ኣብ ካልጋሪ ከም ዘጋጥመ ርግፀኛ እየ፣ ኣብ ካልእ ካልእ ከተማታት እውን ኣጋጥም ከም ዘሎ ፍሉጥ እዩ እንድሕር ደኣ ኣብ ዝጋጥም ኣሎ። ስለዚ ንኽንጥንቀቕ፣ ገለገለ ሰባት ደይስተውዓልኩሞ ደይፈተሽኩሞ ተለኹም ኣደንዝዮም ደቡልካ በቃ። ባንክኹም ሊሚት ግበርሉ። ገለገለ ሰብ ኣሎ 5 6 ክሳብ 10,000 ንመዓልቲ ክውፅእ ድኽእል። ሊሚት ግበርሉ ማለት እዚ ነገር እዚ ክሳዕ ዝፍታሕ ማለት እዩ። ብሓንሳብ ክዕንውኹም እቲ ባንክ ኣካውንትኹም። ብሓፈሻ ንጠንቀቕ ኣካይዳና። ዝኾነ ሰብ ፀዊዕኩም ከምዚ ሓግዘኒ ገለ ብተፈጥሮ ኤርትራዊ እንታይ ፀገምካ እንታይ ክሕግዘካ ባህላ እዩ። ኣብዚ ግን ንጠንቀቕ። ከምዚ ዝሰማዕኩሞ እዩ። እዚ ቀረባ ዓርከይ ኮይኑ እዩ ደው ኢሉ ቤን፣ ንዓይ ምስ ኣጋጠመኒ ኣሚነ ብለን ዘሎ እምበር ቅድሚኡ ሲ ብካልኦት ሰባት ሰሚዐ ኣለኹ። ኣነ ሰለስተ ግዜ ሰሚዐ ኣለኹ። ግን ዋ እንታይ ደኣ ዝብል ነይረ። እዚኦም ቀረባና ከምዚ ዘጋጠሞም ሲ ንመዓልቲ ክንደይ ሰብ እንቁት ኣለዉ። ዋ፣ ሕጂ እዚ ክዝረበሉ ዝግባእ ጉዳዩ፣ ስለዚ ኩላትኩም ብሓፈሻ ክትጥንቀቑ ፃውዒት ተቐርብ ኣለኹ። በቃ እዚኣ መልእኽቲ ነይራ ናይ ሎም መዓልቲ። ኣብ ቀጻሊ ብኻልእ መደብ ክሳብ ንራኸብ እዚ ወድሓንኩም። ኤሪትራና፣ ኤሪትራና፣ ወልዓና። ኤሪትራና፣ ኤሪትራየ፣ ኤሪትራና፣ ኤሪትራና፣ ወልዓና።